ከመይ ጸኒሕኩም ክቡራን ክቡራትን ተኸታተልቲ ናይዚ ዩቱብ ቻናል? ንማእኸላይ ምብራቕ ብዝምልከት ለይቲ ዝተሰምዑ ኣገደስቲ ሓበሬታታት ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቱብ ክጸዓኑ ከለዉ ኣቐዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት በብእዋን ንክትከታተሉ ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ኣገዳሲ ሓበሬታ ክወስደኩም። ኣብ ልዕሊ እስራኤል ብኢራን ለይቲ ዘደምም መጥቃዕቲ ተፈጺሙ። ነዚ ብዝምልከት ለይቲ መግለጺ ዝሃቡ ቀዳማይ ሚኒስትር እስራኤል ቤንያሚን ኔታንያሁ እቲ ግጭት ካብ ጅምር ኣዝዩ ዘሕዝን ለይቲ እዩ ኣሕሊፍናዮ ክብሉ ተዛሪቦም ኣለዉ። ነዚ እውን ተመጣጣኒ መልሲ ከም ዝህቡ ገሊጾም። ኢራን ዝሓለፈ ሰሙን መደበር ኒውክሌር ድሕሪ ምውቅዑ ኣነ እውን መደበር ኒውክሌር ከጥቅዕ እየ ኢላ ብዘውፅኦቶ መጠንቀቕታ መሰረት ሎሚ ለይቲ ኣብ ዝፈጸመቶ መጥቃዕቲ ነቲ ኣዝዩ ሚስጥራዊ ምዃኑ ዝንገረሉ ናይ እስራኤል መደበር ኒውክሌር ንምውቃዕ ፈቲና። እንተኾነ ግና እቶም ሚሳይላት ናብቲ መደበር ኒውክሌር ቀረባ ኣብ ዝርከብ ሓደ ዓዲ እዮም ወዲቖም። ነዚ ስዒቡ ብዙሓት እስራኤላውያን ተጎዲኦም ኣለዉ። ነዚ ስዒቡ ህፁፅ እዋን ተኣዊጁ ኣሎ። ኣብቲ ከባቢ እውን ናይ ህይወት ኣድሕን ሰራሕተኛታት ተዋፊሮም ኣለዉ። እስራኤል ነቲ ዝበፅሓ ከቢድ ዕንወት ስዒባ ናይ ሕነ ምፍዳይ ስጉምቲ ካብ ንግሆ ጀሚራቶ ኣላ። ኣብ ልዕሊ ኢራን ተራእዩ ዘይፈልጥ ናይ ሕነ ምፍዳይ መጥቃዕቲ ከካይድ እየ ክትብል ዘፈራርሐትሉ እቲ መጥቃዕቲ ኣብ ቴህራን ተጀሚሩ ኣሎ። እቲ ኲናት ካሊእ መልክዕ ሒዙ ኣሎ። ብኻሊእ ወገን ድማ ፕሬዚዳንት ኣሜሪካ ዶናልድ ትራምፕ ንኢራን ናይ መወዳእታ ዝበልዎ ናይ 48 ሰዓታት ግዜ ገደብ ከም ዘቐመጡ ተሰሚዑ ኣሎ። ኣብ ውሽጢ ዝቕጽል 48 ሰዓታት ኢራን ነቲ ወሽመጥ ሆርሞዝ እንተዘይከፊትዎ፣ ንኣገልግሎት እንተዘይብቂዓቶን መሰረተ ልምዓታ ሙሉእ ብሙሉእ ክዕንዎ ምዃኖም ኣጠንቂቑ። ብኻሊእ ወገን ድማ ኣብ ቀይሕ ባሕሪ ተዘርጊሑ ኣብ የመን ዝርከብ ደጋፊ ኢራን ዝኾነ ኣካል ሑቲ ነቲ ኲናት ኣብ ዝቕጽል መዓልቲ ከም ዝጽንበሮ ተሰሚዑ ኣሎ። ነዚ ስዒቡ ስግኣት ብልዑል ደረጃ ምውሳኹ ጥራይ ዘይኮነስ እቲ ኲናት ዶብ ናብ ቀይሕ ባሕሪ እውን ከስፍሖ ከም ዝኽእል ተገሊጹ ኣሎ። እዚ ብልዑል ደረጃ ስግኣት ዝፈጠረ ዜና እዩ። እዞም ዘቕረበልኩምን ካልኦትን ብዙሓት ነቲ ዞባ ዝምልከት ኣገደስቲ ሓበሬታታትን ከስምዐኩም እየ። ብሓባር ንከታተል። ኣብ መጀመርታ ፕሬዚዳንት ኣሜሪካ ዶናልድ ትራምፕ ንኢራን ናይ 48 ሰዓታት ግዜ ገደብ ምሃቦም ተገሊጹ። ፕሬዚዳንት ነቲ ናይ ባሕሪ መስመር ወሽመጥ ሆርሞዝ ኢራን ኣብ ውሽጢ 48 ሰዓታት ክፍቲ እንተዘይጌራቶ ነቶም ናይ ሓይሊ መመንጨውቲ መደበራት ኢራን ሙሉእ ብሙሉእ ከም ዘዕነውዎ ከቢድ መጠንቀቕታ ሂቦም። እቲ ፕሬዚዳንት ነቲ ጥብቂ መልእኽቲ ኣብዚ ለይቲ ዘመሓላልፍዎ ኣብቲ ትሩዝ ሶሻል ዝተባህለ ናይ ማሕበራዊ ሚድያ ገጾም ኣብ ዘስፈርዎ ጽሑፍ እዩ። ፕሬዚዳንት ዶናልድ ትራምፕ ኣብ ዘውፅእዎ ጥብቂ መልእኽቲ ኢራን ንወሽመጥ ሆርሞዝ ልክዕ ካብዚ ሰዓት እዚ ጀሚራ ኣብ ዘለዉ ተኸታተልቲ 48 ሰዓታት ውሽጢ ብዘይ ዝኾነ ምፍርራሕን ምዝራብን ብህፁፅ ሙሉእ ብሙሉእ ክፍቲ እንተዘይጌራቶ ኣሜሪካ ካብቲ ዝዓበየ መደበር ጀሚራ ኣብ ዝተፈላለዩ ናይ ሓይሊ መመንጨውቲ ሙሉእ ብሙሉእ ናብ ሓሙኽሽቲ ክትቕይሮም እያ ክብሉ ኣፈራሪሖም። እዚ ግዜ ገደብ ዝተዋህበ መጠንቀቕታ ኣብ ማእኸላይ ምብራቕ ዘሎ ስግኣት ኲናት ናብ ሓድሽ ኣዝዩ ሓደገኛ ምዕራፍን ክሰጋገር ከም ዝኽእል ተኣሚኑሉ ኣሎ። ኣሜሪካ ክሳብ ሕጂ ኣብ ዓለማውን ቁጠባውን ዕዳጋ ነዳድን ከብፅሕ ዝኽእል ከቢድ ጸቕጢ ብምስጋእ ነቶም ናይ ሓይሊ መመንጨውቲ ኢነርጂ ማእኸላትን ኢራን ዒላማ ካብ ምግባር ተቖጢባ ጸኒሓ እያ። እንተኾነ ግና ናይ ፕሬዚዳንት ዶናልድ ትራምፕ ናይ ሕጂ መጠንቀቕታ ምምሕዳሮም ነቲ ቁጠባዊ ስግኣት ገዲፉ ጥንኩር ወታደራዊ ስጉምቲ ንምውሳድ ከም ዝሓሰበ ዘርኢ ምልክት እዩ ክብሉ ተንተንቲ ይዛረቡ። እዚ ከምዚ ኢሉ ከሎ ኢራን ሎሚ ለይቲ ኣብ ልዕሊ እስራኤል ኣዝዩ ዘደምም መጥቃዕቲ ፈጺማ። ናይ እስራኤል መደበራት ኒውክሌራት መዕቆቢ ከም ዝኾኑ ብሰፊሑ ዝእመነሎም ኣዝዮም ሚስጥራዊ ዝኾኑ ናይ እስራኤል መደበር ኒውክሌራዊ ኣብ ዝርከብሉ ኣብ ደቡባዊ ከተማ እስራኤል ዲሞና ኣብ ዝርከብ በረኻ ዝዓረፈ ናይ ኢራን ግዙፍ ሚሳይል ነቲ ናይ ኲናት ዘስግእ ሃዋህው ናብ ሓድሽ ምዕራፍ ኣሰጋጊርዎ ኣሎ። ንእስራኤል ኣሰንቢድዋ ዝተባህለ ሎሚ ለይቲ ኢራን ዝተኮሰቶ ሚሳይል ዋላ እኳ ነቲ ናይ እስራኤል መደበር ኒውክሌር እንተዘይወቕዖ ኢራን ከምቲ ዘፈራርሐቶ ነቲ ናይ እስራኤል መደበር ኒውክሌር ናብ ዝርከበሉ ናብ ዲሞና ምትኳሳን እቶም ሚሳይላት ድማ ካብቲ መደበር ኒውክሌር ቀረባ ምውዳቖምን እዩ ተገሊጹ። እስራኤል ናይ ኒውክሌር ኲናት ኣጽዋር ወናኒት ምዃና ብወግዓዊ ክሳብ ሕጂ ኣሚና እንተዘይፈለጠት እኳ ከተማ ዲሞና ግና ናይ ማእኸላይ ምብራቕ እንኮ መደበር ኒውክሌር መዕቆቢ ተባሂሉ ብሰፊሑ ትእመን። ሎሚ ለይቲ ድማ ናብዘን ከተማታት እዚኣተን ኣብቲ ከባቢ ኣብ ዝርከቡ ቦታታት ኢራን ብተኸታታሊ ዝተኮሰቶ ከቢድ መጥቃዕቲ ሚሳይል ከቢድ ምድንጋጽን ዝፈጠረ ክኸውን ከሎ ኣብቲ ከተማ እውን ከቢድ ዕንወት ኣስዒቡ። ናይ እስራኤል ሰራዊት ለይቲ ኣብ ዘውፅኦ መግለጺ ከም ዘፍለጠ ካብ ኢራን ዝተተኮሱ ብዙሓት ሚሳይላት ናብ ክሊ ኣየር ምእታዎም ከም ዘፍለጠን ናይ ምምካት ፈተናታት እንተገይሩ እንተኾይኑ እውን ኣብ ዲሞና ኣብ ዝርከብ ሓደ ህንፃ ናይ ሚሳይላት ቀጥታዊ መጥቃዕቲ ከም ዝዓረፈ ገሊጹ። ኣብ መራኸቢ ብዙሃን እስራኤል ዝተዘርግሐ ምስልታት ከም ዘረጋግጽዎ ሓደ ግዙፍ እሳተ ጎመራ ዝመስል ብልዑል ፍጥነት ካብ ሰማይ ተመንጢቑ ኣብ ውሽጢ እታ ከተማ ክሰባበር ተራእዩ። ነቲ መጥቃዕቲ ስዒቡ ስዒቡ ካብቶም ሓደጋ ዝበፅሖም ዝተፈላለዩ ቦታታት ማገን ዴቪድ ኣዶምን ዝተሰየመ ናይ እስራኤል ቀዳማይ ደረጃ ናይ ሕክምና ሓገዝ ዝህብ ትካል ነቶም ብሓደጋ ዝተጎድኡ 33 ሰባት ህፁፅ ናይ ሕክምና ሓገዝ ይህብ ከም ዘሎ ተፈሊጡ ኣሎ። ካብቶም ዝተጎድኡ በቲ ስብርባሪ ሚሳይላት ብኸቢድ ዝተጎድኡን ብድንጋፀ ዝሓመሙን ከምኡ እውን ሓደ ወዲ 10 ዓመት ቆልዓ ከም ዝርከብዎም ተመልኪቱ ኣሎ። ናይቲ ትካል ሕክምና ኣባል ዝኾነ ካርሜሊ ኮሆን ነቲ ኩነታት ንኣዛንስ ፍራንስ ፕረስ ክገልጽ ከሎ ኣብቲ ቦታ ኣዝዩ ሰፊሕ ዕንወትን ከቢድ ናዕብን ተፈጢሩ ኣሎ ኢሉ። እዚ መጥቃዕቲ ኣብ ዲሞና ጥራይ ዝተወሰነ ከም ዝኾነ ዝገለጸ ክኸውን ከሎ ኣብ ደቡባዊት ከተማ ኣራድ እውን ከምኡ እቲ ናይ ኢራን ባላስቲክ ሚሳይላት መጥቃዕቲ ብዙሓት ሰባት ከም ዘጥቅዐ ተፈሊጡ ኣሎ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ነዚ ፍጻመ ስዒቡ ለይቲ ኣብ ዝሃቦ መግለጺ ንመጻኢ ህልውና ኣብ እንገብሮ ጻዕሪ ኣዝዩ ከቢድ ምሸት ሎሚ ለይቲ ኣሕሊፍና ኣለና ኢሎም። ቀዳማይ ሚኒስተር ካብ ከንቲባታት ኣርዳና ዲሞናን ብቴሌፎን ከም ዝተዘራረቡ ገሊጾም፣ ቤት ጽሕፈት ሚኒስተር መንግስቲ ዘድሊ ኩሉ ሓገዝ ክህብ ህጹጽ ትእዛዝ ከም ዘመሓላለፉን ህጹጽ እዋን ከም ዝኣወጅን ገሊጾም። ወሲኾም ድማ ንኩሎም ግንባራት ጸላእቲ ብትብዓት ምቅዋምን ክንቅጽል ኢና ክብሉ ጥንኩር መርገጺ ዘለዎ መግለጺ ሂቦም። ኢራን ኣዝዩ ዘደምም ምዕናውን ዝተባህለ ሎሚ ለይቲ ኣብ ልዕሊ እስራኤል ዝፈጸመቶ መጥቃዕቲ ኣመልኪቱ ሃገራዊ ቴሌቪዥን ኢራን ለይቲ ኣብ ዘውጽኦ ጸብጻብ ከም ዝምልክቶ እቲ ኣብ ዲሞና ዝተፈጸመ መጥቃዕቲ ቀደም ኣብ ናታንዝ መደበር ኒኩሌር ኢራን ንእስራኤል ንዝፈጸመቶ መጥቃዕቲ ዝተዋህበ ቀጥታዊ ናይ ሕነ ምፍዳይ እዩ ኢሉ። ኢራን ሕጂ እውን ንዝኾነ ዝበጽሓ መጥቃዕቲ ቀጥታዊ ዝኾነ ተመሳሳሊ መጥቃዕቲ ከም ትፍጽም ገሊጻ። ናይ ኢራን ኣቶሚክ ኤነርጂ ትካል ኣሜሪካን እስራኤልን ኣብ ናታንዝ ናይ ዩራኒየም ምህብታም ኮምፕላክስን መጥቃዕቲ ፈጺመን እየን ክብል ወግዓዊ ከሲሱ እዩ። እቲ ትካል ኣብ ዘውጽኦ መግለጺ ብቐጥታ በቲ መጥቃዕቲ ምኽንያት ዝኾነ ናይ ራዲዮኣክቲቭ ንጥረ ነገር ፈሳስን ክሳብ ሕጂ ከም ዘየለ ብምርግጋጽ ስግኣታት ንምርግጋዕ ነቲ ኩነታት ትከታተሎ ከም ዘላ ገሊጻ። ብተዛማዲ ዜና እስራኤል ሎሚ ለይቲ ብሃንደበት ዝተፈጸመ ቤንያሚን ኔታንያሁ ከይተረፈ ኣዝዩ ዘሕዝን ጸልማት ክብሉ ዝገለጽዎ መጥቃዕቲ ኢራን ስዒቡ እስራኤል ኣብ ልዕሊ ኢራን ናይ ሕነ ምፍዳይ መጥቃዕቲ ንጉሆ ምጅማራ ተፈሊጡ ኣሎ። እስራኤል ኣብ ርእሰ ከተማ ኢራን ቴህራን ሓድሽ መጥቃዕቲ ምጅማራ ከም ዝሓበረቶ ንጉሆ ጀሚራ ብኣየር ደብዳብ ኣብ ልዕሊ እተን ርእሰ ከተማታት ኢራን ከም ጀመረት ተገሊጹ ኣሎ። ነዚ ስዒቡ ኣብ ርእሰ ከተማ ኢራን ቴህራንን ዝተፈላለዩ ፍንጀራታት ብልዑል ደረጃ ይስምዑ ከም ዘለዉ ተፈሊጡ ኣሎ። ወሃቢ ቃል ሰራዊት እስራኤል ከም ዝገለጾ ሰራዊቱ ኣብ ቴህራን ኣብ ዝርከቡ መሰረተ ልምዓታት ትካላት መጥቃዕቲ ክፍጽም ከም ጀመረ ዝሓበረ ክኸውን ከሎ ናይ ኢራን ዜና ወኪል ሃምሻሪ ድማ ኣብ ደቡባዊ ክፍለ ከተማ ኣርባዕተ ሓያላት ፍንጀራታት ከም ዝፈጸመ ጸብጺቡ። ብተዛማዲ ዜና ካሊእ ዘስግእ ዜና ተሰሚዑ ኣሎ። እዚ ድማ ክሳብ ሕጂ ነቲ ኩነታት ዝከታተሉ ዝነበሩ ደገፍቲ ኢራን ዝኾኑ ኣብ ቀይሕ ባሕሪ ተዘርጊሖም ኣብ የመን ዝርከቡ ናይ የመን ሑቲታት ንፈተውትና ሶኒ ብዝቕጽል መዓልታት ኣሜሪካን እስራኤልን ምስ ኢራን ኣብ ዝኣተወቶ ኲናት ንኢራን ደጊፎም ክጽንበሩ ከም ዝኽእሉ ተገሊጹ። ካብ ኢራን ካብቲ ጉጅለ ሂዝቦላን ዝበጽሕ ዘሎ ጸቕጢ እናወሰኸ ምምጽኡ እቶም ናይቲ ዞባ ጸጥታዊ በዓል ስልጣናት ብዛዕባ እቲ ኩነታት ገሊጾም ኣለዉ። ኢራን ሂዝቦላ ንናይ የመን ሑቲታት ምስ ኣሜሪካን እስራኤልን ዝካየድ ዘሎ ኲናት ክጽንበሩ በዓል ኢድ ኣልፈጥር ምስ ተወደአ እቲ ጉጅለ ናብ ግጭት ክኣቱ ከም ዝኽእልን ከም ዝገለጸን ናይ እስራኤል ህዝባዊ ብሮድካስት KNA ነቶም ናይቲ ዞባ ጸጥታዊ በዓል ስልጣናት ጠቒሱ ጸብጺቡ። ንሑቲታት ዝቃወም ሓበሬታ ዝረኸቡን ሓይልታት ኣብ ውሽጢ ኣብ ዝሸለኹ ሓበሬታ ከም ዝገለጽዎ እቲ ጉጅለ ኣብ ቀረባ እዋን ኣብ ወደብ ከተማ ኣልሑዳይድ ዘለዎ መዕቆቢ ኣጠናኺሩ ኣሎ ኢሉ። እዚ ድማ ምናልባት ክሳብ ሶኒ ማለት ክሳብ ጽባሕ ናብቲ ኲናት ንምእታው ዝግበር ዘሎ ምልክት ክኸውን ይኽእል እዩ ኢሎም። እንተኾነ ግና እቲ ዝቐረበሎም ሕቶታት ክሳብ ሕጂ ሓይልታት ሑቲ ወግዓዊ መልሲ ካብ ምሃብ ተቖጢቦም ኣለዉ። መራሕቲ ሑቲ ዓብዱል ማሊክ ኣልሑቲ ቅድሚ ሕጂ እቲ ጉጅለ ኣብቲ ዞባ ንዘረኣዩ ለውጥታት ወታደራዊ መልሲ ንምሃብ ድሉው ምዃኑ ገሊጹ ነይሩ። ብወታደራዊ ደረጃ ኩሎም ኣማራጽታት ክኾኑ ይኽእሉ እዮም ክብል ንኢራን፣ ሊባኖስን ፍልስጤምን ዘለዎ ደገፍ ኣረጋጊጹ እዩ። ናይ የመን ቀዳማይ ሚኒስተር ኣልሻይድ ኣልዚኒድ ከም ዝገለጽዎ ሑቲታት ኣብዚ እዋን እዚ ናብ ኲናት ከይኣትዉ ክብል ኣጠንቂቑ። BBC ኣብ ዝሓለፈ ሰሙን ኣብ ዘውጽኦ ጸብጻብ ከም ዘመልክቶ ሑቲታት ናብ ኲናት ክኣትዉ ዝኽእሉ ዕድል ዝተዓጸወ ከም ዘይኮነ፣ ብፍላይ ድማ ኢራን ነቲ ኲናት ኣጸቢቓ ክተጋድዶ እንተደልያ ኣብ ከባቢ ስዑድ ዓረብ ዝያዳ ጸቕጢ ምፍጣር፣ ከምኡ እውን ኣብዚ እዋን እዚ እዚ ብበይኑ ክፍት ኮይኑ ዘሎ ናይ ቀይሕ ባሕሪ መስመርን ባብኤል መንደብን ንምዕጻው እንተደልያ ጸቕጢ ክተበርትዕ ንሑቲታት ናብ ኲናት ክእቱ ብምእዛዝ እዩ ኢሉ። BBC ኣብቲ እዋን ኣብ ዝነበረ ጸብጻብ ከም ዝበሎ ሑቲታት ንሕና ክንዋጋእ ኢና ዝብል ነገር ብግልጺ እንተዘይተዛረቡ እውን እቲ መራሒ ደገፉ ኣረጋጊጹ ብዝኾነ ሰዓት ናብ ኲናት ከም ዝጽንበሩ ምግላጾም ኣዘኻኺሩ ነይሩ። እምበኣር እቶም ሕጂ ዝወጹ ሓበሬታታት ከም ዘመልክትዎ ኣብ ዝቕጽል መዓልታት ሑቲ ምናልባት ብመንገዲ ማሉዳ ነቲ ኲናት ክጽንበር እዩ ተባሂሉ ይግመት። ብኻሊእ ድማ ትማሊ ካብ ዝተጻረሩ ፍጻመታት ሕጂ እውን ካብ ገጻት መራኸቢ ብዙሃናት ዘይጠፍኡ ዜናታት ብፍላይ ድማ እቶም ሚሳይላት ኢራን ዝተጓዓዝዎ ርሕቐት እዩ። ክሳብ ሕጂ ኣብ ኣሜሪካን እስራኤልን ዝእመንን ባዕላ ኢራን እውን ክትዛረበሉ ከላ እቶም ሚሳይላት ክጓዓዙ ዝኽእሉ ዝለዓለ ርሕቐት 2000 ኪሎ ሜትር እዩ ትብል ነይራ። እንተኾነ ግና ትማሊ ዝተኮሰቶ ሚሳይል 3800 ኪሎ ሜትር ተጓዒዙ ወዲቑ። ኢራን 3800 ኪሎ ሜትር ርሕቐት ኣብ ዝርከብ ናይ ኣሜሪካ ዩናይትድ ኪንግደምን ሓበራዊ ናይ ሰራዊት መደብር ዝኾነ ዲያጎ ጋርሽያ ክልተ ግዙፋት ሚሳይላት ከም ዝተኮሰት ተፈሊጡ ኣሎ። እንተኾነ ግና እቶም ክልተ ሚሳይላት ነቲ ናይ ሰራዊት መደበር ከይወቕዑ ከም ዝወድቑ ተገሊጹ። ናይ ዩናይትድ ኪንግደም ሚኒስተር ምክልኻል እቶም ሚሳይላት ብዛዕባ ምትኳሶም መረጋገጺ እውን ኣይሃበን። እንተኾነ ግና እቲ ሚኒስተር ኣብ ዘውፅኦ መግለጺ ኣብ ሙሉእ እቲ ዞባ ዝፍጸሙ ናይ ኢራን ግዲ ዘይብልካ መጥቃዕቲ ንጥቕምታትን ብሪጣንያን ንመሻርክቲ ብሪጣንያን ከቢድ ስግኣት ይፈጥሩ ኣለዉ ክብል ገሊጹ። ኣሜሪካ ካብ ዲያጎ ጋርሽያ ናይ ሰራዊት መደበር ናይ ቦምብ ደብዳባትን ክትፍጽም ዩናይትድ ኪንግደም ፍቓድ ሂባ እያ። ኣሜሪካ ክሳብ ሕጂ ካብቲ ናይ ዩኬ ላዕላውነት ግዝኣት ዝኾነ ናይ ሰራዊት መደበር መጥቃዕቲ ብዛዕባ ምፍጻሙ ዝወፀ ሓበሬታ የለን። ኣብ ህንዲ ውቅያኖስ እውን ካብ ዝርከቡ ደሴታት ቻጎስ እቲ ዝዓበየ ዝኾነ ዲያጎ ጋርሽያ ናይ ኣሜሪካን ዩናይትድ ኪንግደምን ሓይልታት ሰራዊት ብሓባር ዝጥቀሙሉ እዮም። ንመብዛሕትኦም ሲቪላት ሰባት ፈጺሙ ዝሑል ቦታ ዝኾነ ዲያጎ ጋርሽያ ካብቲ ደሴት ቀረባ ዝኾኑ ክፍሊ መሬት 1609 ኪሎ ሜትር ይርሕቕ። ዩናይትድ ኪንግደምን ሞሪሸስን ነዊሕ እዋን ኣብ ዝርሑቕ ደሴት ይከራኸራ ጸኒሐን እየን። ኣብ ዝሓለፈ ዓመት ጉንበት ዩናይትድ ኪንግደም ንዲያጎ ጋርሽያ ን99 ዓመታት ኣብ ዝጸንሕ ኺራይ ኣብ ዓመት 101 ሚልዮን ፓውንድ እናኸፈለት ንምክራይ ተስማዕሚዓ እያ። ዩናይትድ ኪንግደም ነቲ ደሴት ንሞሪሽያ መሊሳ እንደገና ንምክራይ ምሕሳባ ፕሬዚዳንት ዶናልድ ትራምፕ ተቃውሞ ኣስሚዖም ነበሩ። ፕሬዚዳንት ኣሜሪካ ክዛረቡ ከለዉ ነዞም ደሴታት ንሞሪሸስ ምምላስ ዕሽነት እዩ ክብሉ እዮም ነቒፎም። ክቡራት ተኸታተልትና ሎሚ ዘደለናዮ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።